راهيل نسين شوي هيدا لك اللي أنا أصوعك بس لك سي تاني أدي مسلمين ترى رخيونا نيرنا وش الآن تايلكا وا تاخذني تبغي يوقع سوس تبغي يوقع زعيم لي سلام كم يوعلكم من يوتيوب شانل بيتسب انا سلامي اغزابير مسجن غزي كله تلاقيق الله اتهم دما سبسكرايب مغار اترسعوكم معناتيو نايلو معنتي كفال دما ببزح لبلا عين انت يمطني انا كاكل دما كاروركم كفتني معناتيو سنشنا سلومين تراخيوم نيروم ابز حلفه كفال ندحت تراخيوم كينوم طبو ነገር ከምዘይ ጎሮ ብዙሕ ነገር ተናጊሩ ነይሩ ማለትዩ ለማ አንተ ድማ ከም ዝተራኸው ተራኸም ስለ ዝኖራ ሓለፈ ማለትዩ ከም ዝተራኸው ራሄል ይነግራሎ ማለትዩ ሰሎሞን ድማ ንሰንሽ ራሄል ከእምነሉ ከም ዝደሊ ንዕኡ ሕራይ ክትብሎ ከም ዝደሊ ምክንያቱ ዓርኩ ስለዝኾነ ማለትዩና ሕጂ ድማ ናይ ባሓቂ ኣይኮነን ግን ናታ ሪአክት ናታ እንታይ ይመስል ንኽፈልእ ስለዝደለየ ሰሎሞን ሲ ንራሄል እምነለይሉኒ ኢሉ ይነግራሎ ማለትዩና እስታ ድማ እንተን ኣይልካ ክትብሎ ከላ ድማ እምነለይ ኢሉንሞ ሕጂ ድማ ኣነ ንዓኺ ከእምነኪ ደልየለኹ ምስላ ድማ ብጣዕሚ ያ ደንጊፃ ብጣዕሚ ድማ ኮርያ ማለትዩ ንምንታይ እሱ እሳንዕኡ እንዳደለየት ከላ እንዳፍቀረት ከላ እንዳሓርየት ከላ ንሱ ኣዚዝዎ ክመጽእ ከሎሞ ናቱ ልሳን ናቱ ኣፍ ኮይኑ ክናገራ ከሎ ብጣዕሚ ሓርያ ማለትዩ ስለዚ ድማ ከምኡ ገይሮም ምስ ተራኸቡ ብጣዕሚ ሓርያ ምስ ሓረቀት ድማ ብጣዕሚ ካብኡ ሃዲማ ኸይዳ ሃዲማ ምስ ከደ ድማ ኣርኪቡ እንታይ ከም ትብሊ ኢለ እምበር ንዓኺ ለፍቅረኪ ኣይነግርኒ ግን ከመባል ግን ኢሉኒ እዩ ኢሉ ተናጊርዎ ማለትዩ ካብኡ ድማ ብምቕጣል ድማ أبوي جبراتنا أبوي قلقلة تراخيهم نيرو مالتيو أبوي جبرات مسقول أبوي مسبي قلقل مالتيو بدعمي عروخ يوم بدعم لفاتو مالتيو كلتي سلزي جبرات دما نقول قال بعد ما كم تزرع أخو مالتيو تبغى حسب يوم تأمنيرهم اتزمت هو حسب دما عجاو خوينو سلليرو هو جبرات نقول قال حسابه كم تغيرن كأودما حدا كأواتهم كتأفق للوساب كم دلن نجروا مالتيو سلزي اتزنورة أو كود حيزو لما نمسب كي نجر مالتيو إن حدا نجر خوين وإن حدا ميستر أو تخوين دما دخلنا شجر أو العليو كم تقولوا ناي منبر عدلنا ناي زي منبر عدلو أو الإيد جورات كم دخلنا ينجرونا السدوان بتقالو تسمع معه كم زخادة ما ينجرنا لا مالتيو الناس لذي كله درجة ملك عن حذا أي خير جلو ولا جورات ناس ولا من تراخيهم سلام دما كم زتفتح تأشير وسلزنا ولا كم زتفتح له نامس جورات كم تراخونا نجورات دما سنش ود جورات سلوخنا حطي دما كم زلوا راهيل حطي سلزلوا أيا نسلو من سلتا أو يزلا سلزي نجورات دما يكرتا نجورات دما ملأت محلي ولا جرام قد دماتيو اتملأت نص دما نراهيل لوسدا ويدما نراهيل حطيا عند حد أرخيوه يخوينا أطلقهم لخون كلوا جورح دما وردش لخنا حدك موجود يدلن خلاص دما سنش عند حد أميتو تي جوتا خوك وتطروتا سلالخون جوتا سلالبقع وردك موجود أيدلي ماتيو لذي نص دما نمتهكم أيتين تفرق أول مسؤولة نوناكو حط أي عند حد أرخيوه دما قاتل إيلوا أو نيركاس لنا أو تمنيس كأتو أو سوري سلن زمان لسمعتي كل جديد يبدلي إسري يبدلي إسرة للغنا أو نيركاس لنا خط من لسه مثلا تجرني أو جزاين ديو إلو كم زمان لسولو نرينا والتيو بزعبا فوتام تفوت أخم تفلتوا مالتيو تأفي أيا سلزي مس حوا دما قداي تفوت أنا ديسي أنت كنجبر دما يلوا مالتيو تفوت عند حد أوت أخينا بزح نجرة سلة بلاشي تفوت عند حد نجرة أخينا راهيل دما مسدي أقلوا نجرة بزح نجر سلة بلاشي سلة اللي يخون أي تنجرني أمواتي منها أوز حلفة كفال حد دارينا يخوينا السام بزعبة تفوت أنا خيت النجر عدي نسولو من نخيتو مرعوا قالت أهاتينين مالتيو حججن
ብዛዕባ ተፈጥሮ ምስ ሓዋ ኮይና ዝኾነ ዓይነት ነገር ንኸይትናገር ብዛዕባ ንሱ ዝኾነ ሰብ ዘልዕለ ንኽትኣብል እያ ተስማዕሚዓ ማለት ስለዚ ምስ ሓዋ ብዛዕባ ተፈጥሮ ዘለዎ ነገር ምንም ነገር ንኸይናገር ኣጠንቂቓታ ማለት እዩ። ይኹን ዳ እምበር ኣዲኣ ግን ብዛዕባ ሰሎሞን ምንጋር ኣይቋረፀትን እያ ማለት እዩ። ንሰሎሞን ድሕሪ ተመሪዓ ኮይና ማንም ሰብ ከም ዘይደፍራ ከቢራ ከም ትነብር ሰንሽ ግን እንታይ ልበሃል ኡፍ ናለ ሓውሉ ውዕል ሽጉርቲ ልመትር ገዛና ኮስተር ዝውዕል ሰቤታ ኢለኾነ ወድቲ እንታይ ልኪ እኺ ሰሎሞን ግን ዓርሓ ኩሎም ጎበዝ ኩሉ ዝፈርሖ ከም ዝኾነ ድማ ነጊራታ ዲያ ማለት እዩ። ራሄል ግን ንሰንሽ ስለተፍቅር ክትሰምዓ ይኽኣለት እዩ ማለት እዩ። ምክንያቱ እሱ ቅድሚ ሕጂ ከም ዝረኸሞ ማለት እዩ ጀሪካን ኣሲሩላ እዩ ክዳና ቀዲዱላ እዩ ብኻራ ገይሩ ፈራርሒላ እዩ ሓመድ ነስኒስላ እዩ ፀጉራ ኣባላሽዋ ኢና ሕጂ ትሒዙ ኣብ ኢዱ ከይኣተኹ ከለኹ ከምዚ ዓይነት ምፍርራሕ በፅሐኒ ናብ ኢዱ ምስ ኣትወኒ ግን ቀቢሩ ሬሳይ ክምለስ ስለልኽእል ኣይምዖን እያ ትብላ ማለት እዩ። ግን ኣዲኣ ነቲ ቃል ክትሕልዎ ኣይከኣለትን ጎቦ እንዳኸደት ዳርጋ ተፍሩሰላ ምባል ይከኣል ማለት እዩ። እና ስለዚ ንምንታይ እያ ንሰንሽ ንሕደት ተመሪዓ ኮይና ምስ ውሽማኣ ዘለዋ ነገራት ስለልባጣጠስ ንሰንሽ ክትምርዖ ኣይትደልን እያ ማለት እዩ። ኣቦ ንሰንሽም ንዓኣ ከምዕዋ ይደሊ ምክንያቱ ውሽምኡ ስለልኸስራ ዘሎ ማለት እዩ። እና ብዚ ምክንያት ስለልኾነ ኩላቶም ክትስማዕምዑ ኣይከኣሉ። ስለዚ ወላ ቃል ትእተወላ እምበር ንሰሎሞን ክትምርዖ ከም ትደሊ ግን ብውሽጣ ትደልላ ማለት እዩ። ስለዚ ገብራትለ ነዲኣ ብፍቅሪ ጌራ ክትሕዛ ክትከናኸና ኣብ ኢዳ ክትእትዋ እሞ ካብ ፍቓድ ኣይትወፅን እያ እንድሕር ፍቅሪ ኣትያ ስለዝበላ ወላ ክትኩሪ ኢላም ኣይተኩርያን እያ ብጣዕሚ እያ ተስሕቓ ማለት እዩ። እና ካብኣቶም ድማ ሎማዓንቲ ኣብ ዝኾነ ቦታ ከይና ነይራ ኣጋጣሚ ኮይኑ ድማ ንሰብኣያ ሓፍቱ ማለት እዩ ኣብዚ ዳስ ፎስያ ገለሲ መፅያስ ሞት ኣይተስሓቅ እንድያ ግን ንመስሓቅ በቃ እነንጓልን ፍቅሪ ከም ዘሎ ንምንጋር ብዛዕባ እሱ ምፅያ ብሓይሊ እያ እንዳሰሓቀት ነይራ እንድሕር ዳሪእኹም ኮይንኩም ብጣዕሚ በቃ እንዳሰሓቀት ንዓኣም እንዳሰሓቀታ ምናምን እያ ነይራ እና ንምንታይ ብፍቅሪ ሓዝያ ስለዝበላ ውሽማኣ ማለት እዩ። ሎማዓንቲ ድማ ምስ ውሽማኣም ተራኺባ እያ ማለት እዩ። ብጣዕሚ ኣብ ጨቅጫቅ ዝኾነ ቦታ እዮም ደረጋ ተራኺቦም ምንም ሰብ ኣብ ዘይረኽበሉ ምንም ሰብ ክሓልፍ ይኹን ወላ ዝኾነ ይኹን ነገር ክኸይድ ኣብ ዘይኽእለሉ ቦታ እዮም ተራኺቦም ዝረኸብዎ ምክንያት ድማ ብዛዕባ ዘኒኡ ኩነታት ማለት እዩ። ከመይ ገይሮም ኣብ ኢዱ ከም ዘእተዋ ከመይ ገይሮም ክልቲኦም ሓዳር ከም ዝገብሩ ከመይ ገይሮም ወይ ከፋ ተሓዲዩ ወይ ካልእ ነገር ዲሱ ከም ትወስድ ክልቲኦም ደቆም ድማ ከም ዘይዋሰቡ እዩ ደጊሙ ነጊርዋ ማለት እዩ። እሳ ድማ ምንም ነገር ዝተገበረ ስለሌለ ድኻም ጥራሕ ከም ዝኾነ ወላ ሓንቲ ፋይዳ ከም ዘይብሉና እሳ ድማ ጥያቄ ጥያቶ ማለት እዩ። ካብኣቶም ድማ ሓደ ነገር ክንገብር ከም ምዃንና እዩ ነጊርዋ ማለት እዩ። እሱ ድማ ሰብኣያ ክቆትሎ ከም ዝኾነ ነጊርዋ ምክንያቱ ሰብኣያ ከይተወገደ ኣነ ይስኺ ሓዳር ክንገብር ኣይንኽእልን ኢልዋ ማለት እዩ። ድማ ብጣዕሚ እያ ሰንቢዳ ማለት እዩ። ምክንያቱ ብውሽማኣ ገይራ ሓዳራ ኣሚና ክብረታ በዓል ቃል ኪዳና ኣቦ ደቃ ዝኾነ ሰብኣይ ብውሽማኣ ክትቆትሎ ማለት ብጣዕሚ ከቢድ ስለዝኾነ ማለት እዩ ጋይስና። ስለዚ ካብኡ ካብ ብተወሳኺ ንሱ ምስ ሞተ ንውሽማኣ እንድሕር እታ ኮይና ብብዙሕ ነገር ስለትሕመ ኣብ ልዕሊ ሕመይታኣ ከኣለለ መሊሳ ሰብኣያ እንድሕር ዳ ኣቕቲላ እሞ ብሕጂ ኸሲ ድሕሪ ክንደይ እያ ምስ ውሽማኣ ሓዳር ክትገብር እማጅን ጋይስና። ኣብ ቀጣሊ ድማ ብዛዕባ ሰብኣያ ክቆትሎ እየ ምስ በላ ብጣዕሚ ሰንቢደን ይሃና እሺ ድያ ክትብሎ ትውሳነ ክትቅበሎ ድያ ከመይ ክትገብሩ ሓቢርና ክንሪኦ ማለት እዩ ጋይስ። ሰናይ ንዓኹም ሓድሽ ስለኾንኩም ሰብስክራይብ ምግባር ንዓይ ኣይትረስዑ። ኣብ ናሃቶም ቻነል ከድኩም ድማ ሰብስክራይብ ምግባር ኣይትረስዑ። ሰናይ ንዓኹም።